كبرات سمعتنا لما أنت فليز بلا تاريخ حزنا لكم قريبنا لنا قصيلو يقرب إثيوبيا نمنتايا بحر ألبا خوينا أبز تاريخ كم نعزبو ጭልፋ ካብ ታሪክ ኤርትራ ብግርማይ ምስግና ኣብ መርበብ ሚኒስትሪ ዜና ዝወፀ እዚ ጽሑፍ እዚ ካልኣይ ክፋል ብምዃኑ ኣቐዲሙ ዝነበረ ቀዳማይ ክፋል ንታሪክ ኤርትራ ዝገልጽ እዩ ቀንድን ኣገዳስን መንእሰያት ኮን ካልእ ሕብረተሰብ ክፈልጦ ይግብኦ እዩ ዝበልናዮ እዚ ካልኣይ ክፋል ስዒቡ ይቐርብ ኢትዮጵያ ብኸመይ መንገዲ ኣብ ባሕሪ ኣልባ ኮይና ንጹር ስእሊ ስለ ዝህበና ንተኸታተልትና ዝሓሸ መረዳእታ ጉዳይ ባሕርን ዓሰብን ካልእን ዝምልከት ስለ ዝኸውን ተገዲስና ነቕርበልኩም ኣቐዲምና ንጸሓፊ ግርማይ ምስግና ብጣዕሚ ነመስግን ጭልፋ ካብ ታሪክ ኤርትራ ብግርማይ ምስግና ኤርትራ ኣብ ትሕቲ መግዛእቲ ኢጣልያ ብሪጣንያን ፈረንሳን ናብ ኣፍሪቃ ገዛእቲ ኮይነን ድሕሪ ምምፅአን ኣብ ቀርኒ ኣፍሪቃ ዝነበራ ዝተፈላለያ ብሄራት ነቲ ናይ ቀደም ኣነባብረአን ሓዲገን ኣብ ብዙሓት ሃገራት ተመቃቂለን ክነብራ ተገዲደን ብኻልእ ኣገላልፃ መግዛእቲ ኤውሮጳውያን ምስ መፀ ዝተፈላለያ ብሄራት ኣብ ትሕቲ ሓድሽ ጥርናፈ ኣትየን حدست هاجرات مسريتن قدمي زنبره تاريخ زخر طراي حديغو تقيرو اب افريقا مسرات هاجرات بدليت احزاب زمصا ايكونن بحيل مغزاتي از حجي اب ايرترا زلو حزبي مستوم اب جيبوتي اب اثيوبيا سودان زنبرو احزاب زفلالي دوب سلا زينبره بحباري زنبر نيرو دحر ممصا غزات كن نايتن زقوم حدست هاجرات نزناي قدم انبابروم حديغوم ابتن مغزات زقوم هاجرات كطرنفو قدم كوينو ازو خنتات زدما ደቂ ሓንቲ ብሄር ኣብ ዝተፈላለየ ሃገራት ተኸፋፊሎም ሓደ ህዝቢ ዘይኮኑ ጎረባብቲ ኣህዛብ ከም ዝኾኑ ገይርዎም በዚ ድማ ኣብ እዋን ኤውሮጳዊ መግዛእቲ ሓድሽ ምዕራፍ ናይ ታሪክ ሒዞም ተጓዒዞም ኤርትራ ኢትዮጵያ ጅቡትን ሱዳን ከም ውፅኢት መግዛእቲ ኤውሮጳውያን እየን ተመስሪተን ኣብ ትሕቲ ገዛእቲ ዘሕለፍዎ ታሪክ ድማ ነዚ ሕጂ ዘለዎ ኩነታት ፈጢሩ ኢትዮጵያ ኸ ኣብ መንጎ ፈረንሳን ኢጣልያን ብሪጣንያን ብዝነበረ ውድድር ኣብ ትሕቲ መግዛእቲ ከይኣተወት ተሪፋ ኣብ ትሕቲ መሪሕነት ንጉስ ሸዋ ምኒልክ ርእሳ ዝኻኣለት ሃገር ኮይና ስለዚ ኢትዮጵያውን ምስ መምጻእ ኤውሮጳዊ መግዛእቲ ዝተፈጠረት ሃገር እያ ምዝ ታሪክ ዝተኣሳሲሩ ኢትዮጵያ ኣብ ጥቓ ቀይሕ ባሕርን ህንዳዊ ውቅያኖስን እናሃለወት ወደብ ዘይብላ ምትራፋ ካብ ክልተ ኩነት ዝብገስ እዩ እቲ ቀዳማይ ምኽንያት ነጋውስ ናይታ ምስ መምጻእ መግዛእቲ ዝቆመት ኢትዮጵያ ገዛእቲ ኤውሮጳ ቅድሚ ምምጽኦም ኣብ ገማግም ባሕሪ ዝቆጻጸርዎ ግዝኣት ስለ ዘይነበሮም እዩ እቲ ካልኣይ ከዓ ካብ ኤርትራ ክሳብ ሶማል ዘሎ ገማግም ባሕሪ ኢጣልያ ፈረንሳ ብሪጣንያ ተማቂለን ስለ ዝሓዘኦ እዩ ኣብዚ ክፍለጥ ዘለዎ ኢጣልያ ፈረንሳ እንግሊዝን ነቲ ኣብ ትሕቲ ግዝኣተን ዘእተወኦ መሬት ኤርትራ ጅቡትን ሶማልን ካብ ኢትዮጵያ መንዚዐን ኣይኮናን ሒዘንኦ ኢትዮጵያ ትበሃል ሃገር ስለ ዘይነበረት ኤውሮጳውያን ገዛእቲ ኣብ ቀርኒ ኣፍሪቃ ግዝኣት ክሕዛ ከለዋ ናይ ሸዋ ንጉስ ምኒልክ ገዛእቲ ናብ ቦትኡ ከየስፋሕፍሑ ንምዕጋት ብሓደ ወገን ኣብ ትሕቲ ግዝኣት ኤውሮጳውያን ዘይኣተወ ቦታታት ናብ ግዝኣቱ ንምፅምባር በቲ ካልእ ወገን ብዝገበሮ ፃዕሪ ናይ ደቡብ ምዕራብን ምብራቕ ካልኣይ ውጋዕ ዓለም ግጥም ብሪጣንያን ኢጣልያን ኣብ ኤርትራ ስፋሕፊሑ ኢትዮጵያ ነዚ ሕጂ ሒዛቶ ዘላ ቅርፂ ክትሕዛ ክኢልዋ ኣብቲ እዋን እቲ ምኒልክ ናብ ባሕሪ ገፁ ግዝኣት ከስፋሕፍሕ ይኽእል ኣይነበረን ድሮ ኣብ ትሕቲ ቁፅፅር ኤውሮጳውያን ኣትዩ ስለ ዝነበረ ኢትዮጵያውያን እምበኣር ካልኦት ሃገራት ኣፍሪቃ بمجزأة قمان كلوا نساتهم أبتحت ودبات نجوس نايجزاء رأسهم هاجر كقمو كخرعلون كحبانولون زجباء تاريخي كابو حليفهم جين أبتن مجزأة زقامة هاجرات الجتاي زبلوا نجر كله زخانة تاريخه ومسرات يبولون إيطاليان إيرتراوين كتجزء كلا دب هاجر إيرترا أنا تصير يا جزياتهم بوجن جبوتي زلوا دب مس منجست فرنسا بزأتوا التوعل بوجن إثيوبيا زلوا مس منجست إثيوبيا أب عسرت عتبادو بادو عسرت عتبادو قلته عسرت عتبادو شمنته بزأتو توعل بوغن سودان زلو دوبون مس منجست بريطانيا بزأتو توعل مسرت يا تجزء زنبرت إيطاليا ني إيرترا بز جزأت اللؤوان جزائت كوينا خد قتصل زعممتو هنصت هاجر زكالات أفا بوليتيكاون قطباون كال عيوتات بوزحيو كالوت جزأتوهن أبتيز جزء جزءاتات زسلاسل عيوتات نيرو إيو الزدمها التي أب حدا جزءات تترنف أهزاب حدش هاجرها ومنت فتيرلو بقومت أنكا مستوب قدم أحواتو زنبورو أب كالوت هاجرها زقاتو هزبتات فللي بوليتيكا ومنت فتيرو إيرترا أب جيزي وتهدراوي من محدار بريطانيا منقستي إيطاليا أب كال أي وقع علم مستسعره أب إيرترا إثيوبيا صومال ليبيان زنبرا مجزات إيطاليا وتهدراو من محدار بريطانيا تتكيو بريطانيا
ነተን ካብ ኢጣልያ ዝረኸበተን ግዝኣታት ኤርትራን ሶማልን ሊብያን ንቑሩብ ግዜ ከተመሓድረን ድሕር ምጽናሕ ጉዳይን ናብተን ተዓወትቲ ካልኣይ ኩናት ዓለም ዝኾና 4 ሓያላት ሃገራት ማለት ኣሜሪካ፣ ሶቪየት ሕብረት፣ ብሪጣንያን ፈረንሳን ኣውደቐቶ። ቀፂላ ከዓ ናብቲ ሓድሽ ዝተመስረተ ውድብ ሕቡራት ሃገራት ኣስገረቶ። ኣብዚ እዋን እዚ ሶማልን ሊብያን ናጽነተን ክረኽባ እንከለዋ ጉዳይ ኤርትራ ግን ካልእ ኣንፈት ሒዙ ቀፂሉ ካብ ርሑቕ ዝተበገሰ ናይ ብዙሓት ኢድ ኣትይዎ ተሓላሊኹ ኣብ ክንዲ ድልየት ህዝቢ ኤርትራ ዝስማዕ ድልየት ናይ ግዳማውያን ሓይልታት ቀዳምነት ረኺቡ። ግን ከዓ ኣብዚ ክዝከር ዘለዎ ክሳብ 1950 ኣብ ኣፍሪቃ ዝነበራ ሃገራት ኣብ ትሕቲ መግዛእቲ ኤውሮጳውያን ስለ ዝነበራ ሕቶ ናጽነት ኣብ ኩለን ሃገራት ገና ኣይተበገሰን ዝነበረ። ምምሕዳር ብሪጣንያ ኤርትራ ከም ሃገር ክትቅጽል ድልየት ኣይነበሮን። ናብታ ግዝኣቱ ዝነበረት ሱዳንን ኢትዮጵያን መቓቒሉ ካብ ካርታ ዓለም ክሓካ እዩ መዲቡ ነይሩ። ነዚ ክጥዕሞ ድማ ጣልያን ዝመስረቶ ቁጠባዊ ትካላት ኣዕንዩን ዘሚቱን ኣብ መንጎ ህዝቢ ኤርትራ ፍልልያት ንምፍጣር ትሕቲ ሃገራዊ ከፋፋሊ ስምዒት ከሳውር ፈቲኑ። ኣብቲ እዋን እቲ ኣብ ኣስመራ ዝነበሩ ሱዳናውያን ወተሃደራት ብሪጣንያ ምስ ገለ ኤርትራውያን ክርስቲያን ብዝገበርዎ ናዕቢ ሓያሎ ሰብ ከም ዝተጎድአ ይፍለጥ። እዚ ኩነታት እዚ ኣብቲ ዝቐጸለ ፖለቲካ ኤርትራ ገለ ጽልዋ ገዲፉ እዩ። ኑብረ ኢድ ዲሜጥሮስ ገብረ ማርያም ኣብ 1988 ንኣቶ ቦኽረፂን ሃይለ ኣብ ዝሃቦ ቃለ መሕተት ንሶም ዝርከብዎ ምስ ኢትዮጵያ ምሕዋስ ዝደለይሉ ምኽንያት በቲ ወተሃደር ሱዳን ሃይማኖት ምኽንያት ፈጢሮም ዝፈጸምዎ ተሰናቢዶም ከም ዝኾኑ ይገልጹ። ከም ሳዕቤን ናይዚ ድማ ኣብ ኤርትራ ዝርከቡ ገለ ኣመንቲ ተዋህዶ ሃይማኖት ካብቶም ኣብ ኢትዮጵያ ዘለዉ ኣመንቲ ተዋህዶ ደገፍ ንምርካብ ብምሕሳብ ኣብ ማሕበር ሕብረት ምስ ኢትዮጵያ ተጸንቢሮም ንኢትዮጵያ ዝድግፉ ኣባላት ከም ዝተፈጥሩ ኣብ 1988 ኣብ ኣዲስ ኣበባ ኣብ ዝገበርዎ ቃለ መሕተት ገሊጾም ነይሮም። መንግስቲ ብሪጣንያ ንኢጣልያ ኣብ ውግእ ስዒሩ ንኤርትራ ክኣቱ ከሎ ኣቐዲሙ ዘዳለዎ ውርፁፅ መደባት ኣይነበሮን። ግን ከዓ ዘውዴ ረታ ኣብ መጽሓፉ ከምዚ ይብል፣ የኤርትራ የወደፊት ዕድል የሚወሰነው በህዝቡ ምርጫ ነው። ትርጉሙ ናይ ኤርትራ መጻኢ ዕድል ዝውሰን ብምርጫ ህዝቢ እዩ ይብል ምንባሩ ይፍለጥ። እዚ ከዓ ህዝቢ ኤርትራ መሰል ናይ ረፈረንደም ከም ዝግብኦ ዘመልክት እዩ። እንተኾነ ካልኣይ ውግእ ዓለም ምስ ተዛዘመ ብሪጣንያ ካብ ኤርትራ ንሳ ትረብሐሉ ገለ ክፋል መሬት ኤርትራ ምስታ ግዝኣታ ዝነበረት ሱዳን ክትጽምብሮ መዲባ ክትንቀሳቐስ ጀመረ። ኢጣልያ ካብ 1935 ክሳብ 1941 ንኢትዮጵያ ኣብ ዘመሓደረትሉ እዋን ንትግራይ ኣብ ትሕቲ ምምሕዳር ኣስመራ ማለት ምስታ ግዝኣታ ዝኾነት ኤርትራ ሓዊሳ ተመሓድራ ምንባራ 1936 ስጋብ 1941 ዝፍለጥ እዩ። ብሪጣንያ እውን እንተኾነ ንኢጣልያ ምስ ሰዓረት ትግራይ ከምቲ ኣብ ግዜ ኢጣልያ ዝጸንሐቶ ኣብ ትሕቲ ምምሕዳር ኤርትራ ከም ትቕጽል እያ ገይራ። እዚ ዝገበረትሉ ምኽንያት ንትግራይ ምስ ከበሳታት ኤርትራ ሓዊሳ ሓንቲ ሓዳስ ሃገር ከተቐውም ሰሜናውን ምዕራባውን ኤርትራ ድማ ምስ ሱዳን ክትሕውሶ መደብ ስለ ዝነበራ እዩ። ግን ከምዘይሰለጣ ኣብ መጽሓፍ ዘውዴ ረታ ተገሊጹ ኣሎ። ዘውዴ ረታ 1998 ራብዓይ ሕታም የኤርትራ ጉዳይ በኣምሓርኛ። ብሪጣንያ ነዚ መደብ እዚ ንምዕዋት ንሃፀይ ሃይለ ስላሴ ካልእ ዘመናውን ህያብ ኣዳልያትሉ ነበረ። ኣብ ትሕቲ ግዝኣታ ካብ ዝነበረት ሶማሊላንድ ንመሬት ኦጋዴን ቆርሚማ ናብ ኢትዮጵያ ከም ዝሕወስ ዝገበረትሉ ምኽንያት ድማ መደባ ንምስላጥ እዩ ነይሩ። በዚ ከዓ ሃይለ ስላሴ ትግራይ ካብ ኢትዮጵያ ተፈልያ ኣካል ናይታ ብሪጣንያ ክትምስርታ ዝሓሰበት ሓዳስ ሃገረ ኤርትራ ሓያሎ ጸሓፍቲ ትግራይ ትግርኛ እናበሉ ዝጠቕስዎ ክትከውን ካብ ኢትዮጵያ ተቃውሞ ከም ዘየጋጥማ እምነት ኣሕዲራ ነበረት። እዚ መደብ እዚ ምምሕዳር ብሪጣንያ ነቶም ኣብ ቀዳማይ ምንቅስቓስ ወያነ ዝነበሩ መራሕቲ ትግራይ ኣተንቢህሎም ምንባሩ ይንገር። ካሳ ሃይለማርያም 2010 ብፈረንጂ 2018 ገረብ ዓረና ወያነ ትግራይ 1933 ክሳብ 1939 1941 ክሳብ 1947 ብኣቆጻጽራ ፈረንጂ ይኹን እምበር ብዝተፈላለየ ምኽንያት ኣውራ ድማ በቲ ኤርትራውያን ኣብ ልዕሊ ምምቓል ኤርትራ ተቕሲም ዘርእይዎ ተቃውሞ ከስልጥ ኣይከኣለን። ብሪጣንያ ነቲ ዝሓሰበቶ መደብ ምስላጥ ምስ ኣበያ ንኤርትራ ናብ ኢትዮጵያ ክትጽምብራ እያ ወሲና። በዚ ድማ ሕብረት ምስ ኢትዮጵያ ዝብል ፖለቲካዊ ምንቅስቓስ ኣብ ኤርትራ ክነጥፍ ኣፍቂዳን ኣተባቢዓን። በዚ መደብ እዚ ኣቢላ ድማ
ነቲ ብደቀባት ኤርትራውያን ዝተጀመረ ፖለቲካዊ ምትእኻባት ዘዳኽም ተግባራት ትፍጽም ነበረት። ናይቲ እዋን ታሪኽ ፍቲሽካ ድልየት ኤርትራውያን ንናጽነት ብፍላጥ ብመንግስቲ ብሪጣንያ እዩ ተደቂሱ። ኣብቲ ኢጣልያ ንኢትዮጵያ ዝወረረትሉ 1935 ካብ ሃገሩ ሃዲሙ ዝነበረ ሃፀይ ሃይለ ስላሴ ናብ ንግስነቱ ምስ ተመልሰ ኤርትራ እጀታይ እያ ዝብል ሓሳብ ኣይነበሮን። ምክንያቱ ኣብቲ እዋን እቲ ናብ ኤርትራ ዘጠምት ድልየት ይኹን ዓቕሚ ነበሮን። ይትረፍዶ ናብ ኤርትራ ክጥምት ንርእሱ ካብ ስደት ብእንግሊዛውያን ተሓጊዙ ብዶብ ሱዳን ምስ ተመለሰ ምምሕዳሩ ኣየጣጣሕን ዝነበረ። ኣብ ዝተፈላለየ ከባቢታት ኢትዮጵያ ኣውራ ኣብ ጎንደርን ትግራይን ንንግስነቱ ዝቃወሙ ነይሮም እዮም። ካልእሲ ይትረፍ ኣብ 1942 ኣንጻሩ ዝተጓሃረ ቀዳማይ ወያነ ንኽስዕር ዓቕሚ ዘይነበሮ መንግስቲ እዩ ነይሩ። ብሪጣንያ ብነፈርቲ እንተዘይትሕግዞ ኣብ መቐለን እምባላጅን ኣብ ዝተገበሩ ውግኣት ሰራዊት ኢትዮጵያ ተሰዓይሩ ነይሩ እዩ። ብሪጣንያ ንኤርትራ ኣብ ክልተ ክትመቕላ ዘበገሰቶ መደብ ምስላጥ ምስ ኣበያ ክልተ ስጉምታት እያ ወሲዳ። ኣብ ኤርትራ ንኢትዮጵያ ዝድግፉ ሓይልታት ኣብ በጋጊሳ ማሕበር አንድነት ብወገን ኢትዮጵያ ከዓ ቅድሚኡ ዘይነበረ ንኤርትራ ናይ ምውናን ድልየት ደፋፊያ። እዚ ብፍላጥ ዝተፈጸመ ተንኮል እዚ ነቶም ድሓር ጉዳይ ኤርትራ ክምርምሩ ተለኣኹ ኣባላት ውድብ ሕቡራት ሃገራት ኤርትራውያን ናይ ሓባር ድልየት ከም ዘይብሎም ዘምስል ጽልዋ ኣሕዲሩሎም እዩ። ክቡራት ሰማዕትና እዚ ካልኣይ ክፋል ጽሑፍ ናብ ሳልሳይ ስለ ዝቕጽል ኣብ ዝቕጽል መደብ ከነቕርበልኩም ኢና።